ሰላም ሰላም፣ ዝኸበርክንን ዝኸበርኩምን ሆፕ ሜድያ ዛራ ቻነል ተኸታተልቲ፣ ንሎማዓንቲ እምበኣር ኣብቲ ዝሓለፈ ቅድሚ ሕጂ ኣብዚ ናይ ሰሜን ኢትዮጵያ ኣብ ዝካየደሉ ዘሎ ኲናት፣ ከምኡ እውን ወታደራት ናይ ኤርትራ ኣብኡ ተሳተፍቲ ኮይኖምን ኣብ ልዕሊ ህፃናትን ኣረጋውትን ደቂ ኣንስትዮ ዓመፅ ይፍፅሙ ኣለዉ ተባሂሉ ብሰፊሑ ክስታት ይቐርብ ነይሩ ናብ ወታደራት ኤርትራ። እሞ ነዚ ተፃሪ እውን ሓንቲ ኮሚሽን ካብ ሕቡራት መንግስታት ተጣበቕትን ናይ ኣፍሪቃ ሰብኣዊ መሰል ተጣበቕትን ከምኡ ናይ ኢትዮጵያ ነዚ መፅናዕቲ ኣብ ዘካየድሉ ዝነበሩ እዋን፣ ኣብዚ ቀረባ ግዜ ብዕለት 27 ማለት ኣጎስት 2021 ዘውፅዎ ማለት ናይ ልሒኹ ዝወፀ ወይ ፀብፃብ ኣብ ነንሕድሕዶም ክዛረቡ ከለዉ ዝገልፅ መግለፂ እዩ። ነዚ መግለፂ ድማ ናይ ሕቡራት መንግስታት ስቴት ዲፓርትመንት ወግዓዊ ፅሑፍ፣ እዚ ድማ ምስ ናይ ወፃኢ ጉዳያት ዝተኣሳሰረ ነቶም ቀንዲ ሓለፍትን ዝወፅእ ዝተረጋገፀ ዜና ከም ምዃኑ ነዚ ሓቢሮም። እሞ እቲ ቅድሚ ሕጂ ብወገን ናይ ዝተፈላለዩ ኣክቲቪስትን ወግዓዊ ናይ TPLF ነዚ ናይ ኣብ ሰሜን ኢትዮጵያ ዘሎ ኲናት ብዙሕ ኣብ ልዕሊ ደቂ ኣንስትዮን ከምኡውን ኣረሜናዊ ዝኾነ ናይ ዘርኢ ምጥፋእ ጨፍጫፋት ይካየድ ኣሎ ተባሂሉ ንፕሮፓጋንዳዊ ሃልኪ ሰፊሕ ዘመታታት እዩ ዝካየድ ነይሩ። እሞ እዚ ዘመተ ኣብቲ ነንሕድሕዶም ኣብ ዝገበርዎ ናይ ቪድዮ ዝርርብ ልሒኹ ዝወፅእ ዜና ከም ዘረጋግፆ፣ እዚ ኩሉ ዝተባህለ ንናይ ፕሮፓጋንዳዊ ሃልኪ ደኣ እምበር ኣብ መሬት ዝወረደ ዝተረጋገፀ ጭብጢ ከም ዘየለ ኣብ ንሕድሕዶም ዝዛረበሉ ዝነበሩ እዋን ተረጋጊፁ። ከምኡ እውን እቲ ናይ ኣሜሪካ ስቴት ዲፓርትመንት ከም ዘረጋገፆ ኣብዚ ኩሉ ዝርዝር ምንም ንዕኡ ዘረጋግፅ ዝተጨበጠ ነገር ኣብ መሬት ከም ዘይረኸቡን ሓደ ክልተ ዝተፈፀመ ማለት የለን ማለት ኣይኮነን። እንተኾነ ግን ከምቲ ዝተባህለ ብዙሕ ዝተጋነነ ማለት ዝቐረበ ጭብጥታት የለን። ዝተጋነነ ንናይ ፕሮፓጋንዳ ምዃኑ ዘረጋግፅ እዩ እቲ ኣብቲ ዝርዝር ነንሕድሕዶም ተዘራረብሉ ማለት እዩ። ከምኡ እውን ብሰፊሕ እቲ ናይ ኣሜሪካ ስቴት ዲፓርትመንት ወግዓዊ ፅሑፍ ሓቢርዎ ኣሎ ብዝርዝር። ምንም ነቲ ኣብ ነንሕድሕዶም ክዛረቡ ከለዉ ልሒኹ ዝወፀ እውን ገለ ኣርባዕተ ካብኣቶም ሓቲቶም ከም ዘረጋገፅዎ እቲ ኣብኡ ተገሊፁ ዘሎ ሓቀኛ ትኽክል ዝኾነ መግለፂ ምዃኑ ኣረጋጊፆም ኣለዉ። እሞ እንታይ እዩ እቲ ሓቂ? ንግዚኡ ትዕበጥ እምበር ውዒሉ ሓዲሩ ሓቂ ተዓቢጣ ከም ዘይትዕበጥ፣ በትሪ ሓቂ ትቐጥን እምበር ኣይትስበርን ከም ዝበሃል፣ እዚ ንሃልክን ንግዝያዊ ረብሓታት ኢልካ ትገብሮ ኣብ መወዳእታ ፈሻልን ወዳቕን እዩ። ስለዚ ነፍሲ ወከፍ ሰብ ኣብቲ ኣብ ባይታ ዘሎ መረጋገፂ ዘለዎ ነገር ከይረኣየ ዝኾነ ኣብ እዚ ናይ ማሕበራዊ ሜድያታት ዝፍኖ ኣንፃር ዝተፈላለየ ኣካላት ፀለመ ማንም ክሰምዖ ከም ዘይብሉ እዚ ካብዚ ትምህርቲ ይኾነና። ቅድሚ ሕጂ እውን ኩሉ ተደናጊሩ ማለት ነይሩ ኣይኮነን። ነዚ በብግዚኡ ምናልባት ኣብ ትግራይ በፂሑ ነቲ ኩነታት ባዕሉ ተዓዚቡ እሞ ምስ ናይ ነታ ሜድያ ኣብ ዝገበሮ ኢንተርቪው ገለ ካብኡ ንእሽተይ ቆሪፀን ናተይ ናይ ገዛእ ርእሰይ እውን ቪድዮ ብዛዕባኡ ሰሪሐ ነይረ። ማለት እቲ ኣብ መሬት ዘሎ እቲ ዝበሃልን እቲ ኣብ መሬት ዘሎን ሓቂ ከም ዘይኮነ ናትናኤል ኣሽመላሽ ኣክቲቪስት ትግራዋይ ዝኾነ ዕባይ ኣስመራ እዚ እውን ብሰፊሑ ገሊፅዎ ነይሩ እዩ። እሞ እንታይ ንማለት እየ፣ እታ ቪድዮ ተመሊስኩም ናቱ ኣብ ነታ ዘላ ክትርእይዋ ትኽእሉ። ዝተፈላለዩ ናይ ትኽክለኛ ሓበሬታ ዘቕርቡ ሜድያታት እውን ነዚ ትኽክል ከም ዘይኮነ ይሕብርዎ ነይሮም። ዋላ ብመንግስቲ ኢትዮጵያ ይኹን እውን ነዚ ኣሉታ ይወሃበሉ ነይሩ እዩ። እሞ እንታይ እቲ ናተይ መደምደምታ፣ ብዙሕ እዩ ኣብዚ ናይ ሶሻል ሜድያ ሲ ብዙሕ እዩ ዝዝረብ። እሞ እቲ ኣብ ሶሻል ሜድያ ማለት ኣብ ዩቱብ ይኹን ፌስቡክ፣ ኢንስታግራም፣ ከምኡ ድማ ኣብ ትዊተር ዝወፅእ ኩሉ መርትዖ ዘይብሉ፣ ሓቅታት ዘይብሉ እዩ። መብዛሕትኡ ኣብ ከምዚ ዝተመርኮሰ እዩ ዝወፅእ ዘሎ። ስለዚ ነፍሲ ወከፍ ነቲ ኣብ ማሕበራዊ ሜድያታት ንዝረኽቦ ሓበሬታ ሓቅነቱ ከየረጋገፀ ንክቕበሎን ንክኣምኖን ከም ዘይብሉ፣ እዚ እቲ ናይ ሎማዓንቲ ናተይ ሓበሬታ። ነፍሲ ወከፍ ሰብ እውን ነቲ ኣብ ዝርዝር ኣትዩ ከንብቦ፣ እቲ ናይ ኣሜሪካ ፎሬን ፖሊሲ ናይ ማለት ስቴት ዲፓርትመንት ይኹን እቲ ናይ ሕቡራት መንግስታት ኣብ ነንሕዶም ተዛረቦ ዘሎ ድምፅታት እውን ኣብ ዝተፈላለዩ ሜድያ ኣብዛ ሓበሻ ከምኡውን ካልኦት ሜድያታትን ተገሊፁ ስለ ዘሎ ብዝርዝሩ ነዚ ባዕልኻትኩም ክትሰምዕዎ ትኽእሉ ዝብል ዘለኒ እሞ እንታይ ክብል ዘሎ ሓበሬታ ኩሉ ግዜ ክፍኖ ከሎ ነቲ ሓበሬታ ሓቅነቱ ንምርግጋፅ ኣገዳሲ እዩ። ምክንያቱ ጥራይ እቲ ዝተባህለ ወይ ዝበሃል ዘሎ ከም ዘለዎ ንክትቀበሎ ትኽክል ከም ዘይኮነ እቲ ናተይ ሓበሬታ። እወ እቲ ኣብ ትግራይ ሲ ፀገማት የለን፣ ሞት የለን፣ ህልቂት የለን፣ ኣብ ገለ ገለ እውን ናይ ደቂ ኣንስትዮ ምድፋር የለን ማለት ኢለ ምንም ፀገም የለን ማለት ኣይኮንኩን። እቲ ኣብኡ ዘሎ ሓቂ ግን ኣነ ካብኡ ርሒቐ እየ ዘለኹ። እቶም ኣብኡ ኣብ መሬት ዘለዉ ይፈልጥዎ። እዚ ድማ ምስዚ ዘሎ ኣሸጋሪ ፅንኩር ኩነታት ጋዜጠኛታት ኣብኡ ምኻድ ኣረጋጊፆም ነቲ ሓቂ ክገልፅሉ ዝኽእል ኩነት ስለ ዘየለ እምበር እቲ ቀንዲ ክኸውን ዝግብኦ ኣብቲ መሬት ዘሎ ብጋዜጠኛታት ተረጋጊፁ ሸፈነ ክወሃቦ እዩ ዝግባእ። ምስዚ ዘሎ ኩነታት ግን ዕፁው ስለ ዝኾነ ጋዜጠኛታት ኣብኡ በፂሖም ነቲ ዘሎ ኩነታት ከረጋግፅሉ ዝኽእል ኩነታት ነፃ ዝኾነ ዘይመንግስታዊ ኣካላት እውን ኣብቲ ቦታ ከይዶም ኣረጋጊፆም ንዓለም ይኹን ወይ እቲ ሓበሬታ ብግቡእ ዝኽእልሉ ኩነታት ስለ ዘየለ እዚ እቲ ኣፀጋሚ ኩነት ከም ዘሎ ርዱእ ኮይኑ እዚ ይኹን እቲ ግን ዘይተረጋገፀ ወረ ተቐቢልካ ንስኻ እውን ነቲ ወረ መሊስካ ምግዋሑ ትኽክል ከም ዘይኮነ። ስለዚ ኣሕዋተይ ንሎማዓንቲ እዚኣ ኣብ ናይ ትግራይ ኣብ ልዕሊ ደቂ ኣንስትዮ ፆታዊ ዓመፅ ግፍዕን ይፍፀም ነይሩ። ኣብ ህፃናት ዕድመ ዘይበፅሓ ትሕቲ ዕድመ ዝኾናን ኣረጋውትን ከምኡ እውን ብዙሓት ዝኾና ንዝብል ብጭብጢ ሓቅነት ከም ዘይብሉ ብቶም ዝለዓሉ ናይ ዓለምና ናይ ሕቡራት መንግስታት ሰብኣዊ መሰል ተጣበቕትን ናይ ኣፍሪካ ይኹን ብናይ ኢትዮጵያ ዘለዎ ተረጋጊፁ ስለ ዘሎ ነዚ ሓቅነት ከም ዘይብሉ ዘረጋግፀ ዜና ድማ ብሰፊሑ ኣብዚ ክልተ ሰለስተ መዓልትታት እንዳተሓበረ ይቐንዩ። ስለዚ እዚኣ ነዚ ትምልከት እያ ነይራ ናይ ሎሚ ዘቕረብኳ ቪድዮ። እምበኣር ሰናይ ዘለዎ መዓልትን ሰላም ዘለዎ ቅነን ይግበረልኩም እንዳልኩ ስጋብ ብኻሊእ ሓድሽ ቪድዮ ሒዘ ዝመርር ሰላም ደሓን ኩኑ። ቻው። Tell me pretty lies, look me in the face. Tell me that you love me, even if it's fake.